እሺ ናይ ሎማዓንቲ ፕሮግራምና ኣብ ኤክሴል ከመይ ጌርና ናይ ተምሃሮ ድምር ማእኸላይ ውፅኢት እና ደረጃ ክንሰርዕ ንኽእል እዩ። ስለዚ አይዲ ናይቶም ተምሃሮ አይዲ ኣብዚ ኣሎ፣ ናይቶም ተምሃሮ ሽም ከዓ ኣብዚ ኣሎ። ኣበበ፣ ሃና፣ ሄለን፣ ሙሉ፣ በርሀ፣ ብርሃኑ፣ ከላሊ፣ ግርማይ፣ ቢንያም ምናምን ንብል ማለት እዩ። ናይቶም ተምሃሮ ስም ኣብዚ ኣሎ። ሳብጀክት ከዓ ናይቶም ተምሃሮ ዓይነት ትምህርቲ ኣብዚ ኣሎ። እንግሊዝኛ፣ ኣምሃሪክ፣ ትግርኛ፣ ባዮሎጂ፣ ኬሚስትሪ፣ ፊዚክስ፣ አይሲቲ፣ ፊዚካል ኤዱኬሽን፣ ማትማቲክስ፣ ቴክኒካል ድሮይንግ ማለት እዩ። ስለዚ ናይቶም ተምሃሮ ሕድሕድ ውፅኢት ኣብዚ ተመዝጊቡ ኣሎ። ለምሳሌ ኣበበ ሕድሕድ ዓይነት ትምህርቲ ኣብዚ ኣሎ ውፅኢቱ ናይ ኩሎም ማለት ውፅኢቱ ኣብዚ ተመዝጊቦም ኣሎ ማለት እዩ። ስለዚ ናይዞም ተምሃሮ እዚኦም ድምር ከመይ ጌርና ነምፅእ ንኽእል፣ ኣቨሬጅ ማእኸላይ ውፅኢት ከዓ ከመይ ጌርና ነሰርዖ ንኽእል፣ ደረጃ ኣብ ሓደ ክላስ ዝርከቡ ዝኾኑ መን እዩ ቀዳማይ መን እዩ ካልኣይ ሳልሳይ ማለት እዩ ከምኡ ንኽእል ማለት እዩ ደረጅኦም ማለት እዩ። ስለዚ ሳም ንምስራሕ ኣብዚኣ ሳም ኣለዋ። ኣብዚኣ ከይድና ኣብታ ፋንክሽን ከይድና ክሊክ ንገብር፣ ፋንክሽን ሳም ኣላ ኣብዚኣ ሳም ንገብራ ክሊክ ንገብር ኦኬ ንብላ ማለት እዩ። ስለዚ ካብ መን ናብ መን ናይ ኣበበ ተምሃራይ ድምር እንድሕር ካብ ዲቱ ማለት እዩ እዚኣ ዲ ረውያ ኮለመና ከዓ ክልተ ብካልኣይ ደረጃ ትርከብ ማለት እያ። እዚአን ረውየ ነመልክታ ማለት እዩ ንጎኒ ማለት እዩ። እዚኣ ረው ሓደ፣ እዚኣ ረው ክልተ፣ እዚኣ ረው ሰለስተ፣ እዚኣ ረው ኣርባዕተ ከዳ ማለት እዩ። ስለዚ ዲቱ ከእንግሊዝኛ እስካብ ኤልቱ ማለት እዩ። እስካብ ኤምቱ ማእኸላይ ውፅኢት ከምፅልና መስት ማለት እዩ። እዚ ኣጋጣሚ ባዕሉ ሰሌክት ገይርና እዩ። እሺ ኦኬ በሉ ኦኬ ይሁን 733 ከዚፍታ መስቀል ላታ ድራግ ንገብር ንታሕቲ ማለት እዩ። ድራግ ንገብር ሞ ይኹን ኣብረይ ድምርና ተምሃሮ ኣምፅለይ ማለት እዩ። ኣበበ 733 ናይቱ ቀፃሊ ተምሃራይ ከዓ ሕድሕዶም ተምሃሮ 718 888 715 736 610 823 721 827 785 እንታይ እዩ ድመር ማለት እዩ። ድመር ኣቨሬጅ እንድሕር ከዓ ኣቨሬጅ ኣብዛ ፋንክሽን ከይደ ክሊክ ይገብር ሞ ኣቨሬጅ ልብል እዚኣና ከዓ ኦኬ ኣቨሬጅ ከዓ ካብ ዲቱ እስካብ ኤምቱ ይሰርሕ ማለት እዩ። እዚኣ ከጥፋንኒ ማለት እዩ። እስካብ ኤምቱ እሺ 73 ነጥቢ 3 እዚኣ እውን ኣብታ መስቀል ድራግ ይገባ ንታሕቲ ንኩለን ማለት እዩ። ሓደ ግዜ 7.8 8.8 ሕድሕዶም እዚኣ መፅአኒኣ ማለት እዩ። ማእኸላይ ውፅኢቶም ደረጅኦም ከዓ ከይደ ኣብታ ፋንክሽን ደሞ ራንክ እንድሕር ዘየለ ኣብዚኣ ራንክና ክሊክ ንገብር ማለት እዩ። ለምሳሌ እዚኣ ሰጥፈ ቢለስ ኣብዚ ራንክ ፍለስ ችግር የለ ባይዘ ራንክ እንድሕር ግን ኣብዚኣ ራንክ ትብሎም ከዕጉ ትብሎ ግን ራንክ ኣብዚ የለ ችግር የለ ራንክ ኦኬ ራንክ ብዛዕባ ናይ ኣበበ ተምሃራይ ደረጅኡ ክሰርዖ ዳኹም ደለኛ ኢኹ ኣበበ ደረጅኡ ማለት እዩ ኣብ ማእኸላይ ኣብ ድመር ኢና ንሰርሖ ማለት እዩ። ኤንቱ ድምሮም ኣብዚ ኣሎ ብድምሮም መሰረት ደረጃ ንሰርዕ ማለት እዩ። ድምር ሞት ኣቨሬጅ ከዚ ነጥቢ ክመሳሰል ብዝተፈላለዩ ንእሽተይ ይፈላለዩ ድምር ግን ሙሉእ ዘትእምን ድምር እዩ ማለት እዩ። ኤንቱ እዚኣ ኤንቱ እቲ ተምሃራይ ዝወዳደር ተምሃራይ ማለት እያ። ዲፈረንስ ከዓ ካብ መን እስካብ መን እዩ ኤንቱ እስካብ ኤን11 ኤን11 ማለት ነው። ኤን11 ካፒታል ኤን ተባሂሉ ግድን ካፒታል ኣው ሃምዚ ሰልና ሚስ ኦርደር ከምፅና እክተልና ማለት ግን ኣብ ሰንጥቀም ኢና ዶላር ሳይን ማለት እዩ። ዶላር ሳይን ሕድሕድ ዘውና ኮለመና ማለት እዩ። እሺ እዚኣ እውን ዶላር እዚኣ ገርና ኣብ ሕድሕደን ዶላር ረእቲና ክንብሎ ማለት እዩ። ኦኬ 7ይ ደረጃ ኣለኝ እዚኣ መስቀል ኣብታ መስቀል ድራግ ንታሕቲ ናይኹም
ኣብዚ ቀዳማይ ንመፅእ ቀዳማይ ፊደል ትበሃል ቆልዓ ማለት እዩ። ማእኸል ድምራ 888 ኣቨሬጃ 8.8 ደረጃ ቀዳማይ ካልኣይ ዝወፅእ ከዓ ኣቨሬጁ 82.3 ሳልሳይ ደረጃ ዝወፅእ 82.2 ራብዓይ ደረጃ ዝወፅእ ከዓ 78.5 ሓሙሻይ ደረጃ ዝወፅእ 78.1 ሻድሻይ ዝወፅእ 73.6 ሻብዓይ ዝወፅእ 73.3 ሻምናይ ዝወፅእ ከዓ 71.8 ታሽዓይ ዝወፅእ 71.5 ዓስራይ ዝወፅእ ከዓ 61 ኣቨሬጅ ዘምፅእ ማለት እዩ። ስለዚ ናይ ሎሚ ዓመት ፕሮግራምና ብሓፂር ግዜ ከይቀተልና ኣብ ሓፂር ሰዓት ማለት እዩ ናይ ክላስ ዘለዎ ብዙሕ ተምሃሮ ኣብ ሓደ ክላስ 50 60 ክኾኑ ይኽእሉ ንዓቶም ብከምዚ ዓይነት ብቀሊል መንገዲ ምስራሕ ንክእል ኢና ማለት እዩ። ሎሚ ዓመት ፕሮግራምና በዚ ያክል ላይክ እና ሰብስክራይብ ኣይትርስዑ። ኣስተያየት ገለ እንተልኩም ከዓ ኣብ ኮሜንት ሴክሽን ኮሜንት ኣስተያየት ምግባር ትኽእሉ ኢኹም ማለት እዩ።